እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ሕብረተሰብ ብሓፈሻ ኣብ ዕድመ ዘሎ ኣጠማምታ ኣብ ስነ ጥበብ ከኣ ብፍላይ ኣተኪርና ክንዛተ ኢና። ኣብዚ ኣብ ስቱድዮና ድማ ምሁር ስነ ሕብረተሰብ በርሀ ኣርኣያ ማና ተረኺቡ ኣሎ። በርሀ ኣርኣያ ማና ኣብ ዝተፈላለየ ኣጋጣሚ ነዚ ኣርእስቲ ማእከል ዝገበረ መጽናዕታዊ ጽሑፋትን ኣስተምህሮታትን ከምኡ ድማ ኣብ መራኸቢ ብዙሃን ድማ ብተደጋጋሚ ተመክሮኡ ዘካፍል ዘሎ ግዱስ ዜጋ እዩ። ምክትታልኩም እዕድም። ምናልባት በርሀ ብዙሕ እዋን ብዛዕባ ዕድመ ክለዓል ከሎ፣ ዕድመ ኣብ ስነ ጥበብ ብሓፈሻ ኣብ ኩሉ ዓውድታት፣ ብፍላይ ከኣ ኣብ ድራማን ፊልምን ከኣ ኣዝዩ ኣገዳሲ ምዃኑ እዩ ዝጥቀስ። ኣብ ኣተሃናንጻ ገጸ ባህርያት ድማ ካብኡ እዩ ዝጅምር። ካብ ጥንሲ ሒዝካ ክሳብ እታ ናይ መወዳእታ እርጋን ደላ ወይ ድማ ሸምጊልካ ንዓለም ትፈላለያ። ንዕኡ እቲ ጠባይ መን እዩ፣ ከመይ ኢሉ ምዕብል፣ እንታይ ስነ ኣእምራዊ፣ ባህላዊ፣ ኩሉ ነገሩ ይረአ እሞ፣ ንስኹም ንዕድመ ከመይ ኢኹም ትርእይዎ? ዕድመ ክንብል ከለና ከ እንታይ እዩ ትርጉሙ? ተለካዕነቱ ወይ ድማ እቲ ኣጠማምትኡ ከ እንታይ እዩ ዝመስል? እወ፣ መጀመርታ ስለ ዝሃብኩምኒ ዕድል የመስግን። ናብቲ ሕቶኻ ክምለስ፣ ዕድመ ክንብል ከለና ብማሕበራዊ ስነ ፍልጠት ነቲ ቁጽሪ ጥራይ 1 ዓመት፣ 2 ዓመት፣ 3 ዓመት ጥራይ ዘይኮነስ፣ ንዕድመ ዝወሃቦ ትርጉም ኣብ ግምት እቲ እዩ ዝዝረብ ማለት እዩ። ስለዚ ዕድመ ክንብል ከለና ብመንጽር እቲ ብግዜ ዝልካዕ ኮይኑ ብኣካላዊ ዕቤት ናይ ሰብ ዝረአ፣ ዕድመ ክንብል ከለና እውን ብስነ ልቦናዊ ኣቃውማ ናይቲ ሰብ ይልካዕ፣ በቲ ማሕበራዊ ባህላዊ መግለጺ እውን በዚ ሰለስቲኡ መዳይ ኢና ዕድመ ክንብል ከለና በዚ ሰለስተ መዳይ ኢና ንሪኦ። ሕጂ በቲ ኣካላዊ ክንብል ከለና ከም ኩላትና ንፈልጦ ወዲ ሰብ ካብ ዝውለደሉ ትሒዙ ክሳዕ ዝመውት ብዕድመ ይቆጽር እዩ። ዋላ እቲ ናይ ክታበት እውን ኣብ ክንድዚ ወርሒ ናይ ከምዚ ክታበት ይወስድ ገለ ንብል ኢና። ናይ መዋእለ ህጻናት ዕድመ ዝበሃል ኣሎ፣ ናይ መባእታ ኣሎ፣ ምስ ዕድመ ዝኸይድ እዩ ብምሉእ ናይ ትምህርቲ። እዚ ሕጂ እቲ ብቁጽሪ ዝኸይድ ብግዜ ዝልካዕ ዕድመ እዩ። ምስኡ ድማ እቲ ኣካላትና እንዳዓበየ ይኸይድ ማለት እዩ። ስለዚ ወዲ ሰብ ካብ ህጻንነት ጀሚሩ ናብ ቁልዕነት፣ ሽዑ ናብ ንእስነት ዕድመ፣ መንእሰይ ይኸውን፣ ማእከላይ ዕድመ ይበጽሕ፣ ድሕሪኡ ይሽምግል፣ ናብ ዕድመ ጸጋ ይበጽሕ። ኣባና ሕጂ ነቲ ሽምግልና ዕድመ ጸጋ ኢና ንብሎ፣ መወዳእታ ክሳዕ ካብዛ ዓለም እዚኣ ይፍለ ማለት እዩ። እዚ እቲ ኣካላዊ ዕድመ እዩ። እቲ ስነ ልቦናዊ ድማ ነቲ ንኣካላዊ ንህቦ ትርጉምን በቲ ባህሊ ዝመጸናን ንኽልቲኡ ኣሕቢሩ ዝመጽእ ኣብ ውሽጢ እቲ ሰብ ባዕሉ ዝሓስቦ እዩ። ስለዚ እቲ ስነ ልቦናዊ ትርጉም ናይ ዕድመ ሓደ ሰብ ኣበየናይ ሕብረተሰብ ዓብዩ፣ እንታይ ዓይነት ወለዲ ኣዕብዮሞ፣ ኣበየናይ ከባቢ ዓብዩ፣ ነቲ ስነ ልቦናዊ ኣቃውማ ናቱ ይጸልዎ እዩ። ንነፍሱ እንታይ ዓይነት ትርጉም ይህባ፣ ኣብ ነፍሲ ወከፍ ክሊ ዕድመ በጺሑ እንታይ ዓይነት ትርጉም ይህቦ ይጸልዎ እዩ። እዛ ኣርእስትና ምስ ናይ ሰብ ዕድመ ጸጋ ምስ ዓበይቲ እውን ስለ ዝኾነ፣ ሽዑ ምስ ዓበየ እውን እቲ ሕብረተሰብ ንዓበይቲ ዘድንቕ፣ ንዓበይቲ ዘኽብር፣ ንዕድመ ብጸጋ ሪኡ ዕድመ ጸጋ ዝብሎም እንተኾይኑ ከምዚ ናትና ሕብረተሰብ፣ ስለዚ እቲ ስነ ልቦናዊ ኣቃውማ ናይ ሰብ እውን ኣብቲ ዕድመ እቲ ተበጺሑ ብጽቡቕ ስለ ዝሪኦ ጽቡቕ መግለጺ እዩ ዝገብረሉ። እቲ ባህሊ እውን ኣካል ናይቲ ስነ ልቦና ኮይኑ እቲ ልቦና ንባህሊ እንዳተጻለወ ዝኸይድ እዩ። ግን ሕብረተሰባት ነናቶም ትርጉም እዮም ዝህብዎ። ንኣብነት ሕጂ ኣብ ሕብረተሰብና ክቡር እዩ። ሸምገለ ኣቦ ጽላል እዩ፣ ዳዕሮ እዩ፣ ከምኡ እናተባህለ እዩ ዝግለጽ። በንጻሩ ኣብ ካልኦት ኣካል ሕብረተሰብ ናይ ዓለም ከኣ ነናቶም ኣሰያይማን ኣተረጓጉማን ኣለዎም እሞ፣ ሕብረተሰብ ዓለም ኣብ ኣተረጓጉማ ናይ ዕድመ ከመይ ዝርእዮ? እወ፣ ሕጂ ሕብረተሰብ ዓለም ኢልና ብሓፈሽኡ ብዓለም ደረጃ ክንሪኦ እንተፈቲንና፣ ብተዛማዲ እንዲና ክንዛረበሉ። ንኣብነት ቅድሚ ኢንዱስትሪያዊ ዝነበረ ሕብረተሰብ ክንብል ንኽእል ኢና። ድሕሪ ኢንዱስትሪ እውን ዝመጸ ሕብረተሰብ ንብል። ስለዚ እቲ ብዓለም ደረጃ እንተሪእናዮ ቅድሚ ኢንዱስትሪ ዝነበረ ሕብረተሰብ ከምዚ ንሕና ሕጂ እውን ክብሪ ንህብ ኢና ንዓበይቲ ንብል ዘለና፣ ንሱ እውን ከማና እዩ ነይሩ። ንዓበይቲ ክብሪ ይህብ ነይሩ። ንዓቢ ከም ጽላል ይሓስቦ፣ ንዕቤት ምስ ልቦና ይሓስቦ። እተን ስድራ ቤታት ከይተረፋ ሽዑ ዝርጉሓት ስድራ ቤታት እየን ነይረን። ዝርጉሓት ስድራ ቤታት ክንብል ከለና ኣቦን ኣደን ጥራይ ዘይኮነስ ኣቦሓጎን እናሓጎን ዘለዋ፣ ክልተ ሰለስተ ወለዶ ብሓባር ዘለዋ፣ ደቅኻ ምስ ደቆም ምስ ደቂ ደቆም ዝነብሩላ ስድራ ቤት እየን ነይረን ዳርጋ መብዛሕትኡ ሕብረተሰባት ናይ ዓለም እንተሪእናዮ። እዚ ግን ምስ ለውጢ ናይ ናውቲ ማእቶት ንበሎ ወይ እቲ ኣገባብ ናይ ህይወት ናይ ስራሕ ኣብቲ እዋን እቲ ሕጂ እቲ ሕብረተሰብ ብማሕረስ ብመጓሰ ስለ ዝነብር ነበረ፣ እቲ ናብርኡ እውን ፍኹስ ዝበለ ቅልል ዝበለ ስለ ዝነበረ ብሓባር ናይ ምንባርን ንዓበይቲ ናይ ምድናቕን ባህልታት ነይርዎ። ድሕሪኡ ግን እቲ ኢንዱስትሪ ዝበሃል ምስ መጸ፣ ከተማታት ዝበሃላ እንዳመጽኤን፣ ንኣብነት እቲ ዓድታት ገጠራት እንዳተረፈ ከይዱ፣ ሰባት ተኣኪቦም ካብ ኩሉ ዓድታት ኣብ ሓንቲ ከተማ ክእክቡ ጀሚሮም። ኢንዱስትሪ ምስ መጸ፣ ምስኡ እዚ ትምህርቲ ዝበሃል መጺኡ፣ ትምህርቲ ኣድልዩ፣ ምብዛሕ ናይ ሞያታት ፍልጠት ኣድልዩ። እተን ስድራ ቤታት እውን ካብ ዝርጉሕ ዝነበራ ናብ ሕመረታዊት ይብልወን፣ ኣቦን ኣደን ምስ ውላዶን ጥራይ ዝነብሩለን እንዳኾና መጺኤን። ሕጂ እዚ ለውጥታት ኣብቲ ትርጉም፣ ንዕድመ ዝወሃብ ትርጉም እውን ፍልልይ ሂቡ። ስለዚ ብዓለም ደረጃ ክንሪኦ ከለና፣ ቅድሚ ኢንዱስትሪ ዝነበረ ሕብረተሰብ ንዓበይቲ ክብሪ ይህብ ነይሩ። ድሕሪ ኢንዱስትሪ ዝመጸ ሕብረተሰብ በብቑሩብ፣ በብቑሩብ፣ በብቑሩብ እቲ ክብሪ ናይ ዓበይቲ እንዳጎደለ፣ ሕጂ ድማ ኣብዚ በጺሕናዮ ዘለና ደረጃ፣ ዳርጋ ንዕቤትሲ ከም ጭንቂ ዲና ክንብሎ ወይ ከም ኣዝዩ ብርቱዕ ቁሪ ቀዝሒ፣ ከም ቀዝሒ ዝረኣየሉ፣ ብዛዕባኡ ክዛረቡ ዘይደልዩ፣ ንዕድመ ንእስነት ጥራይ ዘድንቕ፣ ንኣካላት ጥራይ ዘድንቕ፣ ንነገራዊ ርእየት ናይ ዓለም ጥራይ ዘድንቕ ደረጃ በጺሑ ኣሎ እቲ ሕብረተሰብ። እስከ ክነዕሙቕ ኣሳ፣ እቲ ነገራዊ ርእየት ንብሎ ሲ ምናልባት ኣቕልል ኣቢልና ክንርእዮ። ኣነ ንሰብ ከም ሰብ ኣይርእዮን። ከም ሰብ እየ ክርእዮ ዝግባእ። ንሰብ ሰብ እዩ፣ ሰብ ክቡር እዩ ኢና ንብል። በንጻሩ ኣብ ዝተፈላለየ ሕብረተሰባት ናይ ዓለም እንተላይ ኣባና እውን ከምኡ ኸውን። ሰብ ክትርእዮ ከለኻ መጀመርያ እንታይ ይብሉ ገለ ተዛረብቲ፣ ጫምኡ ርእይዎ መጀመርያ። ሕጂ ካብኡ ይጅምሩ። እንታይ እዩ ዓይነት እዩ፣ ሞያ እንተለዎ ብሞይኡ፣ ስልጣን እንተለዎ ብስልጣኑ፣ ጸጋ እንተለዎ ከዓ ብጸጉኡ ይጥምትዎ። እቲ ክጥምትዎ ዝግባእ ግን ሰብ ከም ሰብ ክቡር እዩ። ብፍላይ ኣብ ሕብረተሰብና ከምኡ እዩ ነይሩ። እስከ እዚ ነገራዊ ርእየት ዝበሃል እንታይ እዩ እቲ ሰረቱ? ከመይ እናበለ ኸ ነቲ ሕብረተሰብ እናጸለዎ መጺኡ? እወ፣ ሕጂ እቲ ነገራዊ ርእየት ናይ ብዓለም ደረጃ እንተሪእናዮ ዳርጋ ካብ 16 ክፍለ ዘመን እዩ። እቲ ይዕርዩ ሰብ ናብ ውልቃውነት ገጹ ናብ ምኻድ፣ ብሓባር ካብ ምሕሳብ ናብ ውልቅኻ ናብ ምሕሳብ፣ ካብ 16 ክፍለ ዘመን፣ ድሕሪኡ እቲ 17 ክፍለ ዘመን ምስ መጸ፣ እቲ ካፒታሊዝም ዝበልናዮ፣ እቲ ኢንዱስትሪያዊ ዓለም፣ ካፒታላዊ ዓለም ምስ መጸ፣ ሽቕለት፣ ገንዘብ ተውፍር፣ እንደገና ካልኣይ ግዜ ከተውፍር፣ መመሊስካ ክትዓቢ ናይ ምድላይ ዝብል ኣተሓሳስባ ምስ መጸ፣ እቲ ንሰብ ከም ሰብ፣ ከምቲ ኣቐድም ኣቢልካ ዝበልካዮ፣ ሰብ ሰብ ጥራይ ስለ ዝኾነ ክቡር ምዃኑ ዝነበረ ባህልታት እንዳተፈተነ መጺኡ እቲ ባህሊ። ስለዚ እቲ ባህሊ ክንዲ ተማእዚኑ ብኹሉ መዳያቱ ዝዓቢ፣ እቲ ማተርያላዊ ወይ እቲ ነገራዊ ክፋል ናይ ባህሊ ጥራይ እንዳወጸ፣ ንሱ እንዳወጸ ከይዱ። ሕጂ እዚ ዓይነት ኣተሓሳስባ እዚ ዝቕልሶ፣ ዘመሓድሮ፣ ዝሰርሓሉ እኳ እንተነበረ፣ ንኣብነት በዓል ሮስዊ ይዛረቡ ነይሮም። Cultural change is irreversible። እዚ ባህልና ይባላሾ ኣሎ፣ ክብሪ ናይ ሰባት ይጎድል ኣሎ። ብኸምዚ ደረጃ እንድሕር ኬድና ጽባሕ ዘይምለስ እዩ ክኸውነና። ስለዚ ንሕሰበሉ፣ ንኹሉ ነገር ነዳላድሎ ዝብል ኣተሓሳስባ እዩ። ስለዚ እዚ ብናተይ ክሪኦ ከለኹ ኣነ ከም ኤርትራዊ ጥሩፍነት ናይ ኣተሓሳስባ እየ ዝብሎ። ጥሩፍነት። ጥሩፍነት ናይ ኣተሓሳስባ እዩ። ኣራይ፣ ጽቡቕ። ጥሩፍነት ናይ ኣተሓሳስባ ክንብል ከለና ንህይወት ብዓይኒ ገንዘብ ጥራይ ምርኣይ። ምርኣይ። ምስዚ ዝኸይድ ለባማት ወይ ሰብ ልቦና እንታይ ይብሉ? ገንዘብን ኣካልን ቴክኖሎጂን መሳርሒታት ናይ ቴክኖሎጂ ዝበለጹ መሳርሒታት ኣገልገልቲ እዮም። ንፉዓት ኣገልገልቲ ግን ሕማቓት ጎይቶት እዮም እዩ ዝብሎም። ስለምንታይ እዩ? ስለምንታይ? ወዲ ሰብ ብገንዘብ ዝግዛእ እንድሕር ኮይኑ፣ ገንዘብ ንኣብነት ኣብ ዝበለጸ ሕክምና ክወስደካ ይኽእል እዩ። ጥዕና ግን ኣየምጽኣልካን እዩ። ስለዚ ጥዕና ብገንዘብ ጥራይ ኣይኮነን ዝመጽእ። ዓቢ ባይታ ባእታ ናይ ጥዕና ኣብዚ እዋን እዚ እሞ ዝዛረበሉ ዘሎ ጥዕና ክበሃል ከሎ ኣካላዊ ጥዕና፣ ማሕበራዊ ጥዕና፣ ስነ ኣእምራዊ ጥዕና፣ መንፈሳዊ ጥዕና ተባሂሉ እዩ ከማን ዝግለጽ ዘሎ። ስለዚ ሓደ ሰብ ጥዑይ ክኸውን እንድሕር ኮይኑ ነዘን ኩለን ባእታታት ኣምጺኡ ምዕሩይ ዝኾነ ኣተሓሳስባ እዩ ክህልዎ ዘለዎ። ስለዚ ብገንዘብ ጥራይ ዘመሓድሮ፣ ንዓለም ብዓይኒ ገንዘብ፣ ብዓይኒ ሃብቲ፣ ብዓይኒ ገዛውቲ፣ ብዓይኒ መኪና፣ ብዝረአ ነገር ጥራይ ዓለም ትረአ እንተኾይና፣ ብዘብለጭልጭ ብደገ ዝረአ እንተኾይና፣ እቲ ክብሪ ናይ ሰብ ስለ ዝጎድል፣ እቲ ብኡ ደረጃ እቲ መቐረት ናይ ህይወት እውን ዝጎድል። ስለዚ ከምኡ ዓይነት ኣተሓሳስባ ዘለዎ ሕብረተሰብ ክወልድ ከሎ እውን ንምንታይ እዩ ዝወልድ፣ ኣበይናይ ቤት ትምህርቲ ክእትዎ፣ ብዛዕባ ውላዱ ብገንዘብ ከመይ ገይሩ ይዕብዮ እዩ ዝሓስብ። ስለዚ ምዕራባዊ ዓለም ኣብዚ እዋን እዚ በጺሕዎ ዘሎ እውን እንተሪእና እኳ፣ እተን ደቂ ኣንስትዮ ክሳዕ ኣብ ዘይምጥባው በጺሐን ኣለዋ። ስለምንታይ እየን ዘይጥበዋ? ተኻርየን ማህፀን እውን። ገሊአን ከዓ ክሳዕ ተኻርየን ማህፀን እውን ይወልዳ ኣለዋ። ስለዚ እቲ ማህፀን ኣብ ውሽጡ እንታይ ኣለዎ? ወዲ ሰብ እኳ ስምዒት ኣለዎ፣ ወዲ ሰብ እኳ መንፈስ ኣለዎ። ውሽጣዊ ነገራት ኣለዎ። ስለ ናይ ኣቦኡ ወሲዱ፣ ናይ ኣዲኣ ወሲዳ ክበሃል ከሎ እኳ መልክዕ ጥራይ ኣይኮንናን ናይ ኣቦናን ናይ ኣዴናን ንወስድ። ባህሪ እውን ንወስድ ኢና። ባህሪ ድማ ብጣዕሚ ረቂቕ እዩ። ካብ ወለዶታት እውን ዝሓልፍ እዩ። ስለዚ ነገራዊ ርእይተ ዓለም ከይተረድኣ እዛ ኢንዱስትሪያዊት ዓለም ወይ እዛ ካፒታላዊት ዓለም ብካፒታሊዝም ንዓለም ከመሓድርዋ ዝደልዩ እዮም ንዓለም ብኸምኡ ኣመሓዲሮማ ዘለዉ። ክሪኣ ከለኹ ግን ኣነ ከም ዳስ ሓውያ እየ ዝገልጻ። ዳስ ሓውያ እንታይ እዩ? ዝኣተወ ስለ ዘይወጽእ እምበር ምስ ኣተወ መብዛሕትኡ ወይ ተቐቲሉ ድዩ ወይ ሰንኪሉ ድዩ ወይ ተሃስዩ ድዩ ሕማቕ ጸገም እዩ ረኺብዎ ዘሎ። ስለዚ ኣብ ጸገም መሪሑ ስለ ዘሎ እቲ ነገራዊ ርእየተ ዓለም፣ ንሕና ዝተደላደለ ርእየተ ዓለም እዩ ዘድልየና። ሰብ ሰብ ስለ ዝኾነ ክቡር እዩ። ክኽብር ኣለዎ ከዓ። ንምንታይ ከምቲ ወለድና ዝብሉና ጥራሕ ነብስና ኢና ንውለድ፣ ክንከይድ ከለና ድማ 1 ሜትሮ ዓለባ ኢና ንወስደላ ንማላእ ምሳና። ስለዚ ነዚ ኣብ ግምት እቲና ወዲ ሰብ በቲ ክብርታት ናይ ፍቕሪ፣ ናይ ስኒት፣ ናይ ምትሕግጋዝ፣ ደሃይ ናይ ኣሕዋትካ ምግባር፣ ንሱ ኸኣ እዩ ንህይወት መቐረት ሂቡ ክትነብር ትደሊ፣ ዓድኻ ትናፍቕ፣ ህዝብኻ ትናፍቕ። ስለዚ ኤርትራዊ ባህሊ ክሳዕ ሕጂ ኣብ ነገራዊ ኣተሓሳስባ ስለ ዘይበጽሐ ጽቡቕ እዩ ዝነብር ዘሎ። መምሃርን ኣይግበርካን መምሃርን ኣይኽላእካን ከኣ ዝበሃል ኣሎ። ኣብ ኩሉ መዳያት ናይ ህይወት እንድሕር ርኢና፣ ንሕና ከም ኤርትራውያን ብዙሕ መምሃሪ ረኺብና ኣለና። ስለዚ እዚ ነገራዊ ኣተሓሳስባ ነታ ምዕራባዊት ዓለም ብብዝሒ ጭንቀት ኣብ ዓለም ኣበይ ኣሎ እንተኢልካ ኣብ ምዕራባዊ ዓለም እዩ ዘሎ። እዚ ስትረስ ዝብልዎ፣ ጭንቀት፣ ጸቕጢ ዝብልዎ። ጸቕጢ ዝብልዎ ኣብ ምዕራባዊ ዓለም እዩ ዘሎ። ብብዝሒ ነብሰ ቅትለት ዝበሃል እውን እንተሪእና ኣብ ምዕራባዊ ዓለም እዩ ዘሎ። ብብዝሒ ከኒና ናይ ጭንቀት ዝወስዳ ብብዝሒ ፋርማሲታት ኣብ ምዕራባዊ ዓለም እዩ ዘሎ። ስለዚ እቲ ምዕባለ ስለ ዘይተወደነ ብዙሓት ናይ ምሁራት ናይ ማሕበራዊ ስነ ፍልጠት እውን ይዛረብዎም ነይሮም እዮም ኣቦታቶም። ስለ ዘይሰምዕዎም ብነገራውነት ጥራይ ስለ ዝኸዱ ኣብ ዘለዎ ጸገም በጺሖም ኣለዉ። ስለዚ ንሕና ምዕባሌና ንኹሉ ኣብ ግምት እትዩ ሰብ ሰብ ምዃኑ ጥራይ ኣኽቢሩ እንታይ ድሕረ ባይትኡ ብዘየገድስ፣ ሃብቱ ብዘየገድስ፣ ዓሌቱ ብዘየገድስ እንድሕር ኣኽቢርካዮ ንሰብ ናይ ክብሪ ኣተሓሳስባ እንተለካ ብኡ ደረጃ እዩ ህይወት ዝያዳ መቐረት ኣለዎ ዝብል ርድኢት ኣለኒ። ምስኡ ክነተኣሳስሮ እቲ ሓባራውነትን ውልቃውነትን ዝበሃል ኣሎ። ንኣብነት ሓደ ካብቲ ንሰውራ ኤርትራ ኣብ ዝለዓለ ብራኸ ሰብኣውነት ኣብፂሕዎ ዝበሃል እቲ ገዛእ ርእስኻ ረሲዕካ ንሃገርካ ምንባር ወይ ድማ ነቲ ዝዓለምካዮ ሽቶ ንምውቃዕ ዝተኻየደ ስራሕ እዩ ንብል። እሱ ከዓ ንብዙሕ ክብርታት ሃኒፁ ማለት እዩ። ሕጂ እቲ ውልቃውነት ብመንፅር ሓበራውነት፣ ሓበራውነት ኣብ ውሽጢ ውልቃውነት ዝብል ኣጠማምታ ምናልባት ተመላላእን ተፃራርን ትርጓሜታት ወሃቦ እዩ እሞ ከመይ ኢና ክንሪኦ ዘለና? ያ፣ ሕጂ ውልቃውነትን ሓበራውነትን ንብል ኣለና። ሰብ ማሕበራዊ እዩ ዝበሃል። ማሕበራዊ እንስሳ እዩ እውን ዝብሉ ኣለዉ። ሰብ ካብ ካልኦት ዝፈልዮም፣ ካብ እንስሳታት ዝፈልዮ ሓበራዊ እዩ። ሓበራዊ ስለ ዝኾነ ሰብ ባህሊ ኣለዎ። እዚ ኣነ ንስኻ ንዛረበሉ ዘለና ቋንቋ ውፅኢት ናይ ባህሊ እዩ። ስለዚ ከዓ ኢና ንረዳዳእ ዘለና በቲ ቋንቋ። ስለዚ ባህሊ ድማ ሰብ ብሓባር ኮፍ ምስ በለ ሰብ ይተኣከብ፣ ምኽሪ ይርከብ ይብሉ ወለድና። ስለዚ ምስ ተኣከበ እዩ ሰብ ባህሊ መስሪቱ። ባህሊ ዝበሃል ዘሎ ድማ ከመይ ጌርካ ትነብር፣ ብሰላም ዘንብረካ ኣካይዳ እዩ ሓደ ባህሊ ዝበሃል። ስለዚ ውልቃውነት ገጹ እንድሕር ከይዱ እቲ ባህሊ ናብ ድኽመት እዩ ዝኸይድ፣ ናብ ጭንቀት እዩ ዝኸይድ፣ ናብ ድኻም እዩ ዝኸይድ። ኣብነት ናይ ሰውራ ኤርትራ ኣምጺኻ፣ ሕብረተሰብ ኤርትራ ብሓባራዊ ስለ ዝኸይድ ንዘጋጠሞ ፈተነ ናይ ዓለም፣ ወላ ሰውራ ኤርትራ ኣብ ዝጀመረሉ እኳ ውልቃዊ ባህሊ ኣብ ዓለም እኳ እንዳዓበየ ይኸይድ ነይሩ እኳ እዩ። ናትና ግን እቶም ወለድና ወይ ኣቦታትና ንሰውራ ዝመርሑ ካብ ሕብረተሰብ ኤርትራ ስለ ዝወፁ እቲ ሓበራዊ ባህሊ ሒዞም ምስ ህዝብኻ መዓት ዳርጋ ገዓት ዝብል ሒዞም ምናዳቶም ክሳዕ ደረጃ ሰማእትነት ዝበፅሑ ንስኻ ፅናሕ ኣነ ክሓልፍ ኢሎም እታ ዳግማይ ዘይትርከብ ህይወት እዮም ሂቦምና ከም ሞብኣ ማለት እዩ። ስለዚ እዚኦም ሰባት እዚኦም ንዓና ሓሲቦም ስለ ዝሓለፉ ብውልቃዊ ንነፍሶም ጥራይ ስለ ዘይሓሰቡ ተጋግዮም ዲና ክንብሎም? ኣነ ብወገነይ ኣይተጋገዩን። እኳ ደኣ እቲ ዝለዓለ ደረጃ ናይ ፍቕሪ እዮም በፂሖም። ንብጻይካ ከም ነፍስካ ኣፍቅሮ ይበሃል እዩ። እቲ ዝለዓለ ደረጃ ፍቕሪ ድማ ኢሉ ክሳዕ ህይወትካ ንብጻይካ ምሕላፍ እዩ። ስለዚ ሰማእታትና ወይ ሰውራ ኤርትራ ንብጻይካ ክሳዕ ነፍስኻ ምሕላፍ በጺሑ ክሳዕ ሞት እውን ክተፍቅር ከም ትኽእል እዩ ምሂሩና ዘሎ። ኣይኮነን ብዘለካ ገንዘብ ክትማቐል፣ ኣይኮነን ብዘለካ ጸጋ ንጎረቤትካ ክትረድእ፣ ነታ ሓንሳእ ምስ ከደ ዘይትምለስ ህይወት፣ ዘይትምለስ ትንፋስ፣ ንዓ እውን ክሳዕ ምኽፋል ዘብጽሕ እዩ እዚ ሓበራዊ ምሕሳብ። እዚ ሓበራዊ ምሕሳብ ንኤርትራ ክሳዕ ሕጂ ከም ሃገር ኣንጻር እቲ ዘሎ ብምሉእ ተጻብኦታት በዲሃ፣ ሓይላ፣ ክሳዕ ሕጂ ዋጋ ትኸፍል ዘላ። ስለዚ ውጽኢት ናይ ሓባራውነት እዩ። ኣብዚ ሓባራውነት ግን ውልቃውነት የለን ድዩ ክንብል ኣይንኽእል ኢና። ውልቃውያን ሰባት እዮም ንሰውራ ጀሚሮሞ። ዓዋተ ንሰውራ ጀሚርዎ ንብል። ዓዋተ ሓደ ውልቀ ሰብ እዩ። ካብቲ ሕብረተሰብ ወጺኡ፣ እቲ ሓሳብ ናይ ሕብረተሰብ ስለ ዝወሰደ፣ በቲ ሕብረተሰብ ተቐቢሉ፣ እቲ ሰውራ ንሱ ከም ቁልዑ ኮይኑ ጀሚርዎ። ድሕሪኡ ብምሉእ እቲ ዝረኣናዮ መስርሕ ናይ ሰውራ በጺሑ ናጽነት ኣምጺኡ። ስለዚ ኣብ ሰውራዊ ድማ ንንየ ተሎም ብዙሓት ጀጋኑ ኣለዉና። ኩሎም ጀጋኑ እዮም። ካብኡ ናብኡ ከዓ ዝጽዋዓሉ ኣሎ። ካብ እመት ስድሪ ስለ ዘለዎ። መሪሕነት። መሪሕነት ኣሎ። ስለዚ እቲ መሪሕነት ኣተሓሳስባ ኣብቲ መሪሕነት ዘሎን ኣብቲ ሓባር ዘሎን ሓደ እንድሕር ኮይኑ ተዋሃሂዱ፣ ሓባራውነት ምስ ውልቃውነት ተዋሃሂዱ ንሓባራዊ ዕቤት ይኸይድ። ስለምንታይ ኣብ ኣፍሪቃ እውን ብኣፍሪቃ ደረጃ ክንሓስብ ከለና ሲ ኣብዚ ናይ ሰዋሂሊ ቋንቋ ኡቡንቱ ዝበሃል ኣሎ። ኡቡንቱ፣ እዋ። ኣነ ዘለኹ ንስኻ ስለ ዘለኻ ኢኻ። ሕብረተሰብ ኤርትራ እውን ከምኡ እዩ። ኣነ ዘለኹ ሕጂ እውን ኣነ ከም በርሀ ክዛረብ ተኾይነ ኣቦይን ኣደይን እንተዘይህልዉ ኣነ እውን ኣይምነበርኩን ነይረ። ነቦይን ኣደይን ድማ ኣቦታቶም ኣምፂኦሞም። ከምኡ እንዳበልና ወለዶና ክሳዕ ኣዳምን ሄዋንን ክንከይድ ኢና ማለት እዩ። ስለዚ ውልቃውነት ዝብል ዘሎ ሰብ ኣነ ብናተይ ርድኢት ንዓለም ስለ ዘይፈለጠ እዩ እምበር ውልቃውነት ዝበሃል እውን የለን እኳ። የለን። እቲ ቋንቋ ካበይ ኣምፂኻዮ? ናትካ ኣይኮነን። ስለዚ ውልቃዊ ይኮንካን። ኣተሓስባኻ ካበይ ኣምፂኻዮ? ካብ መፅሓፍቲ ዲኻ ተማሂርካ ኣንቢብካዮ? እቲ መፅሓፍቲ ከመን ፅሒፍዎ? ስለዚ ወዲ ሰብ ውፅኢት ናይ ሓበራዊ ናብራ እዩ። ውልቃውነት ዝብል እንድሕር ኮይኑ ሞሳ ክህብ ዘይደሊ፣ ክብሪ ክህብ ዘይደሊ፣ ዜሩ ዜሩ ንዕኡ ዝሃስዮ ኣተሓሳስባ ዘማዕበለ ኮይኑ ይስምዓኒ። ሳሕቲ፣ ኣብ ገለገለ፣ ዝስማዕ ነገራት ኣሎ። ንኣብነት ኣነ፣ እሲ ኣብ ንሕና ኣላ ዝብል ኣተሓሳስባ ኣሎ። ኣንነት ኣብ ውሽጢ ሓባራውነት እውን ኣሎ ይብሉ። እወ። በንጻሩ ኣንነት ከኣ ዳርጋ እታ ናብ ናርሲዝም ንብሎ ወይ ድማ እቲ ኣብ መወዳእታ እውን ገዛ ርእስኻ ድቐትል ከኒና እዮም ድብሎ። እወ። ጃህራ፣ ትዕቢት፣ ትምክሕቲ፣ ስስዐ ኩሎም ተጠቕሊሎም ኣብኣ ይስኩዑ እሞ ንዓኻን ነቲ ሕብረተሰብን የዕንዉ ዝብል ኣመለኻኽታ ዘለዎም እውን ኣይሰኣኑን እዮም። እስከ እወ። ከመይ ትሪኦ እዚ በርሀ? እወ፣ ኣንነት ነብሰ ቅትለት እያ። ያ፣ ኣንነት ነብሰ ቅትለት እያ። ንምንታይ ወለድና እውን እንታይ ይብሉ? ንጎራሕ ጉርሑ ይቐትሎ ዝበሃል ኣሎ። ንጎራሕ ሲ ጉርሑ እዩ ዝቐትሎ። ጉርሑ ይቐትሎ። ስለዚ ኣንነት ናይ ብሓቂ ንህይወት ካብ ዘይምርዳእ ዝማዕበለት ኮይና፣ ብዛዕባ ነብስኻ ጥራይ ኣብሊጽካ ከም ትሓስብ ብኹሉ መዳያት እሕሲባ ናብ ውሽጣዊ ጸገም ምስ ነብስኻ ዘይምርዳእ፣ ንህይወት ዘይምርዳእ ናብ ዕንወት እያ ትምራሕ። ስለዚ ኣንነት ዜራ ዜራ ናብ ዕንወት እያ ትምራሕ። ወላ ኣብዚ ናይ እንግሊሽ ንኣብነት ኣንነት ብኢጎይዝም እዮም ዝገልጽዋ። ኢጎ። እታ ኢጎ ገሊኦም ክዝርዝርዋ ከለዉ ኢጅ ዘ ጎድ ኣውት ብልዎ። ጎድ፣ ዘ ጋድ ኣውት። ጋድ ሕጂ ብስሞል ሌተር እዩ፣ ጣዖት እዩ ማለት እዩ። ጣዖት። ስለዚ ኣንነት ጣዖት እዩ። ጣዖት እዩ። ሰባት ብዙሓት ጣዖታት ኣለውና። ገሊኡ ኣብ ውሽጥና ዘሎ ጣዖት እዩ። ኣብ ነብስና ጥራይ ንሓስብ፣ ብነብስና ጥራይ ንምኮር፣ ዝበለጽና ኮይና ብኩሉ መዳይ መን ከማና ንብል እንተኮይና ንነብስና ከም ጣዖት ሓሲብናያ ስለ ዘለና መብዛሕትኡ እዋን ጣዖታውያን ኣተሓሳስባታት ድማ ንዕንወት ስለ ዝመርሑ ንሰብ ናብ ዕንወት እዮም ዝመርሕዎ። ጽቡቕ። እስከ ናብ ድራማ ክንምለስ። እወ። ቀንዲ ርእስትና ምናልባት ክኸውን ይኽእል እዩ እሞ፣ እወ። ሽምግልና ኣብ ሕብረተሰብና ከመይ እዩ ዝረአ? ሓደ፣ ካልኣይ ናይ ዕድመ ጸጋ፣ ኣብ ድራማታትናስ ከመይ ይቐርቡ ኣለዉ? ንስኹም ከም ክኢላታት ወይ ድማ ምሁራት ናይ ስነ ሕብረተሰብ ከ ነዚ ከመይ ትጥምትዎ? እወ፣ ሕጂ ድራማ ሓደ ኣካል ናይ ስነ ጥበብ እንድዩ። ስነ ጥበብ ድማ ኣካል ናይ ባህሊ እዩ። ስለዚ ኣካል ናይ ባህሊ ስለ ዝኾነ እቲ ኣብ ስነ ጥበብ ዝነጥፍ በዓል ሞያ፣ ናይ ዝሓለፈ ወለዶን ናይ ሕጂ ዘሎ ወለዶን ናይ መጻኢ ወለዶን ናይ ኩሉ ኣዋሂዱ ቀላሲ እዩ። ስነ ጥበብ ቀላሲ ናይ ሕብረተሰብ እዩ። ስለዚ ኣብ ስነ ጥበብ ረቂቕ ኣተሓሳስባ ዘለዎ እዩ ኣብ ስነ ጥበብ ዝነጥፍ ኢልና ኢና ንሓስብ። ናይ መጻኢ መርሚሩ ናይ ሕጂ ተንቲኑ ንመጻኢ እውን ዝእንፍት ንሕብረተሰብ፣ እቲ ምዕባሌኡ ውዱን ገይሩ ሰላም ዘለዎ ምዕባለ፣ ብቕዓት ዘለዎ ምዕባለ ንኸምጽእ ዝእንፍት ንኸምኡ ኢሉ ዝሰርሕ ኮይኑ ይስምዓኒ ኣነ። ስለዚ ሰብ ዕድመ ጸጋ እንተሪእናዮም ኣብ ስነ ጥበብ፣ ብዙሕ ሸፈነ፣ ዋላ ኣብ ዓለም ደረጃ እንተሪእናዮ ብዙሕ ሸፈነ ይወሃቦምን እዩ። ኣብ ንእስነት ጥራይ ናይ ምትኳር ስራሕ ኣሎ። ሕጂ ህይወት እንተሪእናያ ግን ንእስነት ጥራይ ኣይኮነትን። ከም ዝበልናዮ ካብ ዕድመ ቁልዕነት ኣላ። ወረግ ኣምፂና እውን ካብ ጥንሲ እውን ኣሎ። 9 ወርሒ እውን ኣብ ማህፀን ኮይና ንገብር። ስለዚ ንኩሉ ዕድመ ኣብ ግምት ዘእተወ ህይወት ተባሂሉ ሰብ ተወሊዱሉ ክሳዕ ዝመውት ስለ ዝኾነ ንኩሉ ዕድመ ኣብ ግምት ዘእተወ ስራሓት እዩ ክስራሕ ዝግብኦ። ስለዚ ሸፈነ ዝያዳ ሸፈነ የድልዮም። ኣብ ንእስነት ጥራይ ኣተኲርካ ምስራሕ ንንእስነት ጥራይ ናይ ምድናቕን ንዕኡ ጥራይ ዝበለጸ ናይ ምግባር ኩሉ ግዜ ንሓደ ጉዳይ እንድሕር ተዛሪብካሉ እንድሕር ኣምጺኻዮ እዩ ኣተኩሮ ዝርከብን ተገዳስነት ዝወሃቦን። ስለዚ ሸፈነ ብብዝሒ የድልዮ ኮይኑ ይስምዓኒ። ስለዚ እቲ ሕብረተሰብ ክውደን እንተኾይኑ ንኹሉ ዕድመ ኣብ ግምት ዘእተወ ምናልባት ድማ ብዛዕባ ሰብ ዕድመ ጸጋ ስለ ንዛረብ ዘለና ኣብቲ ነምጽኦ ገጸ ባህርያት ሰብ ዕድመ ጸጋ ብብዝሒ ነሳትፍ እንድሕር ኮይንና ኩሉ ክሊ ዕድመ ብድሆታት ኣለዎ፣ ጸጋታት ኣለዎ ወይ እወታዊ ነገራት ኣለዎ። ስለዚ በቲ እወታዊ ነገር መብዛሕትኡ እዋን ስነ ጥበብ ነቲ እወታዊ ነገር እዩ ከጉልሕ ዝግብኦ። ዋላ እቲ ኣብ ዕድመ ንእስነት ዝስራሕ፣ ብዛዕባ ፍቕሪ ዝስራሕ፣ ኩሉ ዝስራሕ ነቲ እወታዊ ነገር ኣጉሊሑ እዩ። እቲ ኣይዲያል ታይፕ ይብልዎ ብእንግሊሽ፣ እቲ ክኸውን ዘለዎ፣ እቲ ሚሳላዊ ሕብረተሰብ። እቲ ሕብረተሰብናስ ዝበለጸ መንእሰይ ብምንታይ ገጸ ባህርያት ዝተሃንጸ እዩ ኢልና ንሰርሖ። ዝበለጸ ሽማግለ ወይ ዝበለጸ በዓል ዕድመ ጸጋ፣ እታ ዝጠዓመት እርጋን ትበሃልሲ ብኸመይ ምስኣልና እያ? ሓደ መራቒ ኣቦ፣ ዕጉስ ኣቦ፣ ለባም ኣቦ፣ ፈታሒ ሽግር። ፈታሒ ሽግር። በቃ ኩሉ ሕብረተሰብ ናብኡ ዝመጽእ። በቃ ኣያ ክስቶ ዝበላ በቃ ንሱ እንተኢሉ ደኣ ኢልካ ኩሉ ትስዕቦ። ሕጂ እዚ እወታዊ ነገራት እንድሕር ኣጉሊሕና ኣብቲ ስነ ጥበብ ስራሕና ኩሉ ሰብ ካባይ ጀሚርካ ሰናይ ስለ ንደሊ ንዑ ኢና ንስዕብ። ስለዚ ብኸምኡ ገጸ ባህርያት ክስርሓሎም ኣለዎ ዝብል ርድኢት ኣለኒ። ኣብ እዋን ሽምግልና ዝረአ ባህርያት ከ ኣሎ። እወ። ንኣብነት ሕጂ ትቕድም፣ ትወልድ፣ ተምስሎ። እወ። ምስ ኣምሰልካዮ ከኣ ንሱ ምስ ኣረካ እወ። የዕቆበካ። እወ። ክሳብ እታ ፋንዋ የብጽሓካ። እወ። እዚ ዋላ ከምቲ ዝድለ፣ ከምቲ ናይ ቀደም እንተዘይኮነ፣ ኣብ ሕብረተሰብ ኤርትራ ገና ምስ ሓይሉ ዘሎ ክንብል ንኽእል ኢና። ኣብ ካልእ ዓለም ግን ኣብ ካልእ ደረጃ ኣሎ። እወ። ሓደ ብዙሓት ሃገራት እውን ኣብ መጻኢ ናይ ስግኣት መስመራት ከም ዝወላዓ ወይ ድማ መብራህቲ ከም ዝወላዓ እዩ ዝፍለጥ እሞ፣ እንታይ እዮም እቶም ቀንዲ ንሕብረተሰብ ከም ሕብረተሰብ ክብርታቱ ዓቂቡ ንክኸይድ ዘኽእሎ ረቋሒታት ወይ ድማ ረቀቕቲ መስመራት? እወ፣ ሕጂ እቲ ረቀቕቲ መስመራት ከም ዝበልካዮ እቲ ረቂቕ ባህሊ እዩ። እቲ ረቂቕ መስመር ንሓደ ሕብረተሰብ ባህሊ ክንብል ከለና እቲ ነገራዊ ባህልን ዘይነገራዊ ባህልን ዝበሃል ኣሎ። እቲ ነገራዊ ባህሊ እቲ ዝረአ እዩ። ህንጻታት ነገራዊ ባህሊ እዩ። ክዳውንቲ ነገራዊ ባህሊ እዩ። ቋንቋ እውን ነገራዊ ባህሊ እዩ። ስለ ንዛረበሉ ስለ ዝስማዕ ዘሎ። ነዚ ውሽጡ ጼሩ ዝኸይድ እቲ ረቂቕ ባህሊ ዝበሃል እዩ። ንኣብነት ክብሪ ትበሃል ረቃቕ እያ። ብግብሪ እንተዘየርእየካ ብኣፈይ ጥራይ ክብሪ ስለ ዝበልኩ ኣይትፍለጥን እያ። ስለዚ ሕብረተሰባት ንኹሉ ወለዶ ትምችእ ሃገር ወይ ሕብረተሰብ ወይ ባህሊ ክሃንጹ እንተኾይኖም ነቲ ረቂቕ ባህሊ ኣብ ግምት ክህብዎ፣ ኣብ ግምት ክእትዎ ክኽእሉ ኣለዎም። ነዚ ረቂቕ ባህሊ ንብል ዘለና እንታይ እዩ? ዝኾነ መደብ ናይ ምዕባለ እንድሕር ተሓሲቡ፣ ንኣብነት ኤርትራ ኩላትና ክንምዕብል ንደልያ ኢና። ኤርትራ ክንምዕብል ንደልያ ኢና ክንብል ከለና፣ ኣብ ርእስና ምዕባለ ክበሃል ከሎ እንታይ ሓሳብ እዩ ዝመጸና? እንታይ ማለት እዩ ምዕባለ? ኤርትራ ፓላሶታት ጥራይ ስለ ዘብዝሐት፣ ኩላትና ፓላሶ ስለ ዝሰፈርና፣ መገዲ ባቡር ስለ ዝገበረት፣ ኩሉ ሰብ ኢንተርኔት ኣብ ገዝኡ ስለ ዝኣተዎ፣ ቴክኖሎጂ ስለ ዝሓዘ ማዕቢሉ እዩ ዲና ክንብሎ? ስለዚ ምዕባለ ዝበሃል ነቲ ዝመጽእ ነገራዊ ነገራት ብምሉኡ፣ ነቲ ንብሎ ዘለና፣ ነቲ ነገራዊ ምዕባለ፣ ነቲ ገዛውቲ ድዩ፣ ነቲ ስነ ኪነታዊ ምዕባለ ንብል ዘለና፣ ንዕኡ ኣብ መወዳእታ ምዕባለ ንሰብ ብጽቡቕ ዘንብሮ ክኸውን ክኽእል ኣለዎ። ተሳንዩ ዘንብሮ። ንሰብ ተሳንዩ ከም ዝነብር ዝገብሮ ክኸውን ኣለዎ። ንሰብ ባህታ ዝፈጥረሉ ክኸውን ክኽእል ኣለዎ። ስለዚ ምዕባለ ደኣ እዩ ንሰብ ከገልግሎ ዝግብኦ እምበር፣ ሰብ ንምዕባለ ከገልግሎ የብሉን። ስለዚ ንሕና ንሃንጾ ምዕባለ፣ ንዓና ዘገልግል ምዕባለ። ንዓና ዘገልግል ምዕባለ ክንብል ከለና፣ ኣባና መን ኣሎ? ህፃን ኣሎ። ኣባና መንእሰይ ኣሎ። ኣባና ማእከላይ ዕድመ ኣሎ። ኣባና ሰብ ዕድመ ጸጋ ኣለዉ። ስለዚ እታ ምዕባሌና ነዚኦም ኩሎም ኣብ ግምት እትያ ንኹሎም ትምችእ ምዕባለ ኢና ንደልያ። ስለዚ እዚኣ ክትከውን እንተኾይና፣ ውድንቲ እንተኾይና፣ ንምዕባለ ናይ ኤርትራ ነቶም ኢንጂነሪን ናይ ስነ ህንጻ ጥራይ ዝወድኡ፣ ናይ ኢንጂነሪን ዓውዲ ጥራይ ዝወድኡ ዘይኮነስ፣ ማሕበራዊ ኢንጂነሪን እውን ዝበሃል ኣሎ። ማሕበራዊ ምህንድስና እውን ዝበሃል ኣሎ። ኣብዚ ኾንካ ንመጻኢ እንታይ ዓይነት ሕብረተሰብ ኢኻ ትስእል? እንታይ ዓይነት ገጸ ባህሪ እዩ? ዳርጋ ስነ ጥበብ እዩ ንዚ እኳ። ስነ ጥበብ እዩ። ስለዚ ብስነ ጥበብ ጌርካ ብመጽናዕቲ ዝተደረኸ ኣብ ፍልጠት ዘምጽአ ጌርካ ምብራቓዊ ምዕባለ ጽቡቕ ጎኒታቱ እንታይ እዩ? ርሑቕ ምብራቕ ንኣብነት ኣለዋ እኳ። ማዕቢለን ኣለዋ። ክብርታት ናይ ሕብረተሰብን ገና ሒዘን ኣለዋ። ናይ በዓል ጃፓን እንድሕር ርኢና ብሳይንስን ቴክኖሎጂን ላዕሊ በጺሐን ዘለዋ እየን። ምስቲ ምዕራብ ዝወዳደራ እየን። ክብሪ ናይ ዓበይቲ ከኣ ኣሎ። ዋላ እቲ ናይ ጥሮታ እንተሪእናስ ዕድመ ናይ ጥሮታ ዋላ እንተሃለዎም ምሉእ ዕድመ ስራሕ ከኣ ዝበሃል ኣለዎም። ክሳዕ እቲ ተድምዓሉ ትሰርሕ፣ ደኺመ ኣብ ዝበልካሉ ንእሽተይ ስራሕ ከኣ ክህቡኻ። ስለዚ ሰብ ክሳዕ ዝደክም ይሰርሕ። ምስ ዓበየ ድማ እኳ ደኣ እንታይ ይብሉ? ኣቦይን ኣደይን ጸሓየይን ወርሐይን እዮም ይብሉ። መን ኣሎ ጸሓይን ወርሕን ዘይደሊ? ብደይ ጸሓይሲ እዛ ዓለም እንታይ ምኾነት? ጸሓይ ኣድላይነት ካብ ኮነት እቶም ዓበይቲ ሰብ ዕድመ ጸጋ ከኣ ኣድለይቲ እዮም። ንምንታይ? ነዊሕ ተመክሮ ኣብ ውሽጦም እዩ ተኸዚኑ ዘሎ። ኣብ ዕድመ ጸጋ ዝበጽሕ ሰብ እውን እኳ ጽኑዕ ሰብ፣ ሓያል ሰብ፣ ተጸማሚ ሰብ፣ እቲ ኣድላዪ ዝኾነ ባህርያታት ናይ ብቕዓት ዘለዎ ሰብ እዩ ከምኡ በጺሑ ዘሎ። ስለዚ ብዙሕ ተመክሮ ጸይሩ ስለ ዘሎ፣ ኣብ ስድራ ቤት ከም ዝበልካዮ ወለድኻ ዓብዮም ምሳኻ ዝእለዩ እንተኾይኖም፣ ንዕኦም ነኽብሮም እንተኾይና ነቶም ዝዓበዩ ወለድና፣ እቶም ውላድና እውን ንዓና እዮም ዝርእዩ ዘለዉ። እቶም ውላድና ንዓና ስለ ዝርእዩ፣ ጽባሕ ንዓና እውን ከምኣ ክገብሩልና እዮም ዝደልዩ። ስለዚ እቲ ምዕባለ ዝበሃል ንኹሉ ወለዶ ዝምችእ ምዕባለ፣ እቲ ሓደ ነቲ ሓደ ዘይነቅፍ ምዕባለ፣ ጀነሬሽን ጋፕ ዝበሃል ኣሎ። ወለዶኣዊ ሃጓፍ፣ ሃጓፍ ናይ ወለዶ ኣሎ። ሃጓፍ ናይ ወለዶ እንታይ ማለት እዩ? እቲ ዓቢ ነቲ ንእሽተይ ይጸርፎ፣ ይንዕቆ ወይ ይረግሞ ንበሎ። እቲ ንእሽተይ ድማ ነቲ ዓቢ ይንዕቆ። እንዳተነዓዓቐ ሰብኣይን ሰበይትን ወጊድ ወጊድ ጽምዲ ብዕራዮም ህርድግ ዝብል ኣዘራርባ እውን ኣሎ። ሰብኣይን ሰበይትን ኣብ ገዝኦም ተሲኦም ከመይ ሓዲርካ፣ ከመይ ሓዲርኪ ተባሂሎም ብጽቡቕ እንድሕር ዘይተፋንዮም፣ ሓረስታይ እንድሕር ኮይኑ እንድሕር ወፊሩ፣ እቶም ኣብዑሩ እውን ኣይእዘዝዎን እዮም ዝብል። ይሕንግዱ ዝበሃል ኣሎ። ካብ ወለድና ዝሰማዕናዮ። ስለዚ ውሁድ ክኸውን እንተኾይኑ፣ ኣብ ስድራ ቤት ውህድቲ ፍቕሪ ዘለዋ ስድራ ቤት፣ ኣብ ስራሕ ምስ ወፈርካ ፍቕሪ ዘለካ ትኸውን። ዓበይቲ ትኣሊ እንድሕር ኮይና፣ እቶም ንኣሽቱ ህጻናት እውን ንዕኡ እንዳረኣዩ ስለ ዝዓበዩ፣ ምጽማም ይመሃሩ። ንዓቢ ምእላይ ማለት ምጽማም ምምሃር እያ። ምጽማም ድማ ኣብ ንእስነት ተድሊ እያ። ስለምንታይ ዓለም በቲ ሓቂ መንገዳ ክንገጥማ እንተኾይና፣ ዓለም ጽቡቕ ነገር ኣለዋ፣ ሕማቕ ነገር ኣለዋ። ዋላ ኣብቲ ስለ ዘይረኸብናዮ ደኣ ከምዚ ፍሉይ ነገር ይመስለና ይኸውን እምበር፣ እኳ ደኣ ካብ ጥሜትን ሽግርንሲ ጽጋብ ይኸብድ ይብሉ ወለድና። ጽጋብካ የኽእሎ። ከይጸገቡ ነይዘሉ፣ ከይዘለሉ ነይስበሩ ዝበሃል እውን ኣሎ። እወ። ከይወደቑ ከዓ ኣይስበሩን እዮም። ስለዚ ጽጋብ ከቢድ እዩ። ጽጋብ ናብ ስደተኝነት እውን ክመርሕ ይኽእል እዩ። ስለዚ እቲ ጽጋብ፣ እቲ ሃብቲ፣ እቲ ምዕባለ ውዱን እንድሕር ኮይኑ፣ እቲ ረቂቕ ባህሊ፣ እቲ እምነት ዝበሃል፣ እቲ ክብሪ ዝበሃል ምስኡ ተወዲኑ ክኸይድ ክኽእል ኣለዎ ዝብል ኣተሓሳስባ ኣለኒ። ጽቡቕ። እስከ ምናልባት ኣብ ናትካ ውልቃዊ ክንመጽእ፣ ናይ ቋንቋ በዓል ጸጋ ኢኻ ንስኻ እውን፣ እቲ ቋንቋታት ናይ ሃገርና ትፈልጥ ኢኻ። ሕጂ ኣብ ምርምር እንታይ ይሕግዘካ? ንኣብነት ዓረብ ትፈልጥ፣ ትግረ እውን ትዛረብ፣ ከምኡ ድማ ካልኦት እውን ሲ ክትረዳዳእ ትኽእል ኢኻ። ከም ኣባል ወይ ድማ ከም ምሁር ናይ ስነ ሕብረተሰብ ኣብ ምርምር እንታይ ይሕግዘካ? ሓደ፣ ስነ ጥበበኛታትና ኸ ባህልናን ክብርታትናን ንኽፈልጡ፣ እቶም ጸሓፍቲ ብፍላይ፣ እንታይ ዓይነት መጽናዕትን ምርምርን ከካይዱ ኣለዎ ትብል? እወ፣ ስነ ጥበበኛ ከም ዝበልናዮ ቀላሲ እዩ። ቀላሲ እንተኾይኑ ድማ ንጽቡቕ ዝቕልስ ማለት እዩ። ስለዚ እንተኽኢሉ እቲ ስነ ጥበበኛ ቋንቋታት ክመልኽ ክኽእል ኣለዎ። ሓደ ካብቲ ክገብሮ ዝግብኦ። ዝመለኸ እንተሎ ጽቡቕ፣ ነቲ ዘለዎ ይወስኸሉ። ሓንቲ ዝኽእል እንተኾይኑ ክልተ ይኽኣል፣ ክልተ እንተኾይኑ ሰለስተ። ከም ሓደ ካብቲ መደባቱ ክኸውን ኣለዎ። ንምንታይ? ኣብ ቋንቋ ባህሊ ኣሎ። ሓደ ሰብ ናይ ሓደ ብሄር ቋንቋ እንድሕር ፈሊጡ ወይ ክኢሉ፣ ነቲ ባህሊ ፈሊጥዎ ኣሎ ማለት እዩ። ኣብ ባህሊ እንድሕር መጺና ከኣ ብዙሕ ዓሞቕቲ ነገራት ኣለዉ። ስለዚ ብዝሒ ቋንቋ ምፍላጥ ኣብ ምርምር ብጣዕሚ ሓጋዚ እዩ። ተመራማሪ ኣእምሮ ክህልወካን ኣደናቒ ሰብ እንዳተደነቕካ ኢኻ ትኸይድ። ባህ እዩ ዝብለካ። ስለምንታይ? ፍልጠት መወዳእታ ስለ ዘይብሉ፣ ሓደ ከም ዘይትፈልጥ ምዃንካ ትፈልጥ። ዘይፈልጥ ምዃኑ ሰብ እንድሕር ፈሊጡ፣ ኩሉ ግዜ ክፈልጥ ስለ ዝደሊ፣ ኩሉ ግዜ እንዳበለጸ፣ እንዳጠዓመ፣ ህይወት እውን እንዳደነቐ፣ ነቲ ዘዝበለጸ እውን እንዳወሰደ ስለ ዝኸይድ እቲ ብዝሒ ቋንቋ ምፍላጥ ብጣዕሚ ሓጋዚ እዩ። ስለዚ ኣብ ስነ ጥበብ ዝነጥፉ ሰባት ምርምር እውን ክገብሩ ስለ ዘለዎም ሓደ ገጸ ባህሊ ክሃንጹ፣ ብሉጽ ሕብረተሰብ ክሃንጹ ጸለውቲ ስለ ዝኾኑ፣ ብዙሕ ሰብ ንመስኮት ናይ ቴሌቪዥን ርእዩ ስለ ዝጽሎ ብኦም ናይ ብሓቂ ዓቢ ጾርን ዓቢ ሓላፍነት ዘለዎም እዮም። ብኡ ደረጃ ድማ ኣዝዮም ተመራመርቲ ክኾኑ ክኽእሉ ኣለዎም። ክመራመሩ ብዝተፈላለየ መንገዲ ተዘይክኢሎም እውን ናይቲ ዓውዲ ክኢላታት ክሓቱ ክኽእሉ ኣለዎም። ልክዕ። ስለምንታይ ኣብዚ እዋን እዚ ሳላ ዘመን እቲ ጽቡቕ ነገሩ ናይ ዘለናዮ ዘመን ኣብ ኢንተርነት ኣቲኻ ብዛዕባ ዝደለኻዮ ዓውዲ ኣቲኻ ብዙሕ ሓበሬታ ክትረክብ ትኽእል ኢኻ። ኣብ ከባቢኻ እውን ከምዚ ንስኹም ትገብርዎ ዘለኹም ናይ ዝተፈላለዩ ዓውድታት ክኢላታት ዓዲምኩም ትጽውዑ ኣለኹም፣ ቃለ መጠይቕ ትገብሩ ኣለኹም። ስለዚ ካብ ሰባት እውን ክትሓትት ትኽእል ኢኻ። ኣብ ዝተፈላለየ ዘተታት ዝግበር ክትሳተፍ ትኽእል ኢኻ። ስለዚ ሓደ ስነ ጥበበኛ ቋንቋታት ብብዝሒ ዝመልኽ ተኾይኑ ኣብቲ ዓውዱ ኣዝዩ ኣድማዒ ይኸውን፣ ካብ ዓበይቲ ጌጋታት ድማ ይድሕን። ንምንታይ ብዛዕባ ሓደ ብሄር ጥራይ ወኪሉ ክዛረብ ተኾይኑ ነቲ ካልእ ብሄር ወይ ነቲ ካልእ ባህሊ እውን ትጸሉ እንተኾይና ፈሊጥዋ እንተኾይኑ ይጥንቀቐላ እዩ። ከምቲ ትግረ ዝብሎ ለኣምረካ ሰኒ ቀብረካ ብሉ ትግረ። ዝፈልጠካ ጽቡቕ ቀብረካ፣ ድሕሪ ባይታኻ ይፈልጠካ ስለ ዘሎ። ስለዚ ብብዝሒ ቋንቋ ምፍላጥ ንወዲ ሰብ ኣእምርኡ ስፍሕ ዝበለ፣ ልቦንኡ ግፍሕ ዝበለ ገይሩ ኣበርካቲ ሰብ ይገብሮ ኮይኑ ይስምዓኒ። ጽቡቕ። እሞ ዳርጋ ኣብ ምውዳእና ኣምነሲ ብዙሕ ምርምራዊ ስራሓት እዮም ተዳልዉ ቀጻሊ። ዳርጋ ኣብ ምርቃቕ ፖሊሲ እውን ሲ ብዙሕ እዮም ትሰርሑ። ሕጂ ኣብታ ቀንዲ ናተይ ትኹረት ናይ ሎሚ ሽምግልና ጽባቐ እዩ። እቶም ኣብ ሽምግልና ዝበጽሑ ሰባት ከኣ እቶም ብሉጽ ማሕበራዊ ክብርታት ዘለዎም እዮም። ምኽንያቱ ጽጉማት፣ ጭኑቓት፣ ክብድሁ ዘይክእሉ ነገራትሲ ዳርጋ መሕጸሪ ዕድመ ዝወስዱ ሰባት እዮም እዩ ዝበሃል እሞ፣ ሕጂ ከምኡ ካብ ኮነ ከመይ ጌርና ከነኽብሮም ኣለና? ከመይ ጌርና ፍልጠቶምን ተመክሮኦምን ከኣ ናባና ኣትሪፍና ከምታ ጥርሖም ዝተወለድዋ ኩሉ ተመክሮታቶም እዚ ታለንት ማኔጅመንት ዝበሃል ወይ ድማ ምሕደራ ረቂቕ ኣእምሮ ወይ ድማ ረቂቕ ፍልጠት ዝብሎ ከመይ ጌርና ጓሕጒሕና ነትርፎ? ድሕሪኡ እቲ ሕብረተሰብና ከኣ ካብኡ እንዳተማሃረ ከይሲ እንታይ ክገብር ኣለዎ ዝብል እዩ እሞ ንዓኻ ከኣ በዚ ኣጋጣሚ እዚ ክጥቀስ ኣለዎ ንስነ ጥበበኛታት ትብሎ ኣገዳሲ እዩ። ስነ ጥበበኛ ብብዝሒ ስለ ዝሰርሕ እቲ ስርሓቱ ምናዳ ኣብ ድራማ ኣብ ተኸታታሊ ፊልምታት ዝቐርብ ዘሎ ቴሌቪዥን ብብዝሒ ተኸታታሊ ስለ ዘለዎ ጸላዊ ስለ ዝኾነ ከምቲ ኣቐዲምና ዝበልናዮ ስለዚ ከምኡ ምዃኖም ኣካል ናይ ሕብረተሰብ ኤርትራ ስለ ዝኾነ ከምኡ ርድኢት ከም ዘለዎ ርዱእ እዩ። ስለዚ ምርምር ከካይድ ክኽእል ኣለዎ። ኣበይ ኣለዉ ዓበይቲ ንኣብነት 100 ዓመት ዝገበሩ ተባሂሎም ኣብ ቴሌቪዥን እውን በዓላት ሓንሳእ ኣብ ቴሌቪዥን እውን ተምፅዎም ኢኹም። ስለዚ ነዚኣቶም ኣናድዩ እቲ ዘሎ ብሉፅ ክብርታት ዘይተሰነደ ዘይተበፅሐ ኣባናሲ ብዙሕ መፅሓፍቲ ኣይተፃሕፈን ኣሎ። ኣብ ኩሉ ዓውዲ እንተሪእና ኣብ ኤርትራስ ኩሉ ዓውዲ ድንግል እዩ ዘሎ። ስለዚ ብህይወቶም ከለዉ ስለዚ ዓቢ ሰብ እንድሕር ሓሊፉሲ ዓቢ ዕንወት እዩ። ዓቢ ሰብ ዓቢ ገረብ ይበሃል እዩ። ወይ ቤት መዘክር እዩ። ተንቀሳቐስቲ ቤት መዘክር እዮም። እቲ ረቂቕ ዝበሃል ዘሎ እቲ ነገራዊ እቲ ዘይረቂቕ ኣብ ቤት መዘክር ኣሎ። እቲ ረቂቕ ጥበብ ነዚ ኣብ ቤት መዘክር ዘሎ መፅሓፍቲ ዝሃነፀ ዘምፀአ ጥበብ ግን ምስዞም ዓበይትና እዩ ዘሎ። ስለዚ ንዕኦም ተገዲስና ምስኦም ኢሂን ምሂን ኢልና ኣኽቢርና ልቦም ረኺብና ከም ዝዕልሉና ክንገብሮም ክንክእል ኣለና። ነፍቅሮም፣ ንእለዮም፣ ንቕረቦም። ንህይወት ዘመሓድር ጥበብ ስለ ዘለዎም። ንምንታይ ኣብ ሕብረተሰብና ዓብዪ ነቢ እዩ ዝበሃል? ነቢ ኣብ እምነታትና ንፈጣሪ ዝቐረበ እዩ። ንፈጣሪ ዝቐረበ ሰብ እዩ፣ ምስ ፈጣሪ ዝዛረብ ዝነበረ ሰብ እዩ። ስለዚ እዞም ዓበይቲ ሰባት ኣብ ደረጃ ናይ ነብይነት በፂሖም ስለ ዘለዉ ንመጻኢ ህይወትና እውን እንታይ ከም ዝመስል ካብ ብሕጂ ክነግሩና እውን ስለ ዝኽእሉ ብዙሕ ጥበብ ስለ ዘሎ ኣብኦም ከም ባህርያት ናይ ንህቢ ናይ ንህቢ ባህሪ ኣጥሪና ንህቢሲ መዓር እዩ ዘፍሪ። ኣብተን ፍየሪ ከይዱ እተን ዘዝበለፃ ፍየሪ ምፀ ምፀ መመሪፁ መመሪፁ ዝበለፀ ምፀ ምፀ ወሲዱ ዝበለፀ መዓር እዩ ዘቕርበልና። ስለዚ ስነ ጥበበኛትና ዓይኒ ናይ ንስርን ጥበብ ናይ ንህብን ንክልቲኡ ኣወሃሂዶም ነዞም ዓበይቲ በርቢሮም ንመጻኢ ሕብረተሰብ ኤርትራ ብቁጠባ ሓሊፍሉ ብቴክኖሎጂ ሓሊፍሉ ብህይወት ዝማ ዝረሃዎ ንጭንቀት ዘይትመርሕ ምዕባለ ክርኢ፣ እቶም ወለድና ዘሕለፍዎ ናይ ፍቕሪ፣ ናይ ምትሕግጋዝ፣ ናይ ምትሕልላይ፣ ሓወይ ክስቶ፣ እንዳቦይ ክስቶ፣ እያ ክስቶ እናተባህሉ፣ ወላ እቶም ውላድ ከይወለዱ ጻንታ ዝበሃል ኣሎ። ከይወለዱ ዝዓረፉ እውን እኳ ደቂ ሓዎም እዮም ዝኣልይዎም። ወላ ደቂ ሓዎም እንተዘየለዉ ደቂ ዓዶም መቕርቦም ይኣልይዎም። ክሳዕ ክንድዚ እቲ ኣተኣልያ ናትና። ስለዚ እዚ ነገራት እዚ ብኣፍካ ክትዛረበሉ ይኣልይዎም ክትብል ከለኻ ጥዑም እዩ፣ ጥዑም እዩ፣ ብጥዑም እንተተረዲእካዮ፣ ብዓይኒ ጸጋ እንድሕር ተረዲእካዮ። ስለዚ እዚ ክብርታት እዚ ኣብ ዘሎ መንእሰይ ወለዶ ክሰርጽን ክቕጽልን ብሉጽ ምዃኑ ፈሊጡ፣ እቲ ምዕባለ ንኹሉ ዝሓዘ ሓቋፊ ምዕባለ፣ ሰላማዊ ምዕባለ፣ ሰላም ዘለዎ ምዕባለ፣ ዕግበት ዘለዎ ምዕባለ፣ ምስጋና ዘለዎ ምዕባለ ምእንቲ ክኸውን፣ ሕጂ እውን እቲ ሓላፍነት ኩሉ ሰብ እኳ ተታርኡ ክዋጻእ እንተገብኦ፣ ስነ ጥበበኛ ግን ከም ቀላሲን መሪሕ ተራ ይጻወት ስለ ዘሎ፣ ብብዝሒ መጽናዕቲ ገይሩ ኣብ ትሽዓቲኤን ብሄራታትና ዘሎ ጸጋ ኣምጺኡ ንኹሉ ብሄራትና ዝውክል ሰኒዱ ንቐጻሊ ወለዶ ዘድሊ ቅርሲ ከትርፍ ኣለዎ ዝብል ሓሳብ ኣለኒ። ጽቡቕ ምኽሪ እያ። እሞ ኣዝየ የመስግነካ በርሀ ኣርኣያ ማና። ካልእ ግዜ ኣብ ውሱን ኣርእስቲ ተራኺብና ክንዛተ ከኣ ተስፋ እገብር። ደጊመ ብስም ተኸታተልትና የቐንየልና። ኣነ እውን ስለ ዝሃብኩምኒ ዕድል የመስግን። የቐንየለይ። ዝኸበርኩም ተኸታተልትና፣ ንሎሚ ዘዳለናዮ መደብ በዚ ንዛዝም። ከም ሎሚ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።